ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን እዩ። ፊቕሂ እንታይ ማለት እዩ? እሱኸ እንታይ ብልጸት? ዑለማ ክጅምሩ እንከለዉ፣ ኩሎም ፉቀሃእ እቲ ኪታብ ናቶም እንተ ደኣ ግንጽል ኣቢልካ፣ መጀመርያ ኣብ ኪታብ ናይ ፊቕሂ እንታይ ኢኻ ትረክብ? ኪታብ ኣጠሃራ። ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ፣ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ፣ ኣይግደድን እዩ ነብሱ ክሕጸብ። እንታይ ደኣ? ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ፣ ንዕኡ ድማ ደንብታት ገይሩሉ ረቡና ስብሓን። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ኪታብ ኣጠሃራ ነይሩ። ሎማዓንቲ ካብ ኪታብ ኣጠሃራ ወዲእና ናብ ኪታብ ኣሰላ ክንኣቱ ኢና። بسم الله الرحمن الرحيم. الحمد لله رب العالمين. والصلاة والسلام على رسوله الأمين وعلى آله وصحبه وسلم تسليما كثيرا. أما بعد. ክቡራት ኣሕዋተይ፣ ክቡራት ኣሓተይ፣ ሎሚ እውን ረቡና ስብሓንሁ ወተዓላ ኣራኺቡና ነቲ ሒዝናዮ ዘለና ድሩስ ብዛዕባ ፊቕሂ፣ ብዛዕባኡ መግለጽታት ናቱ ንወስዶ ዘለና ንኽንቅጽል። ونحمد الله سبحانه وتعالى أن مد في أعمارنا፣ ዕምርና ዘንወሖ፣ ከምዚ ኢልና ክንራኸብ፣ ከምዚ ኢልና ድሩስ ክንወስድ፣ ብዛዕባ ዲንና ሙዳረሳ ንኽንገብር ዝሃበና ረቡና ስብሓንሁ ወተዓላ ዕድመ ብጣዕሚ ኢና ነመስግኖ። ንምንታይ? ኣላህ ስብሓንሁ ወተዓላ ዕድመ እንድሕር ደኣ ሂቡካ፣ እቲ ዕድመ እቲ ንዓመል ሳልሕ ትጥቀመሉ፣ ወይ እውን እቲ ሕማቕ ተግባር እንድሕር ኣለካ ኮይኑ፣ ካብኡ እንታይ ትገብር? ቶባ ትብለሉ፣ ናብ ረቢ ትምለሰሉ ስለ ዝኾነ እዚ ጉዳይ እዚ ማለት እዩ። ኣሕዋተይ፣ ናይ ሎም መዓንቲ ደርስና እንታይ ክኸውን እዩ? ብዛዕባ ሱነን ኣልፊጥራ ድበሃል ክንወስድ ኢና። ኣብቲ ዝሓለፈ ደርሲ ብዛዕባ ኣዳብ ቀዳእ ኣልሓጃ ወሲድና ነይርና። ሓደ ሰብ እንድሕር ደኣ ቀዳእ ኣልሓጃ ክገብር ደልዩ፣ ድሕር ደኣ ደገ ክወጽእ ደልዩ፣ ወይ ድማ ሽንቲ ክወጽእ ደልዩ፣ እንታይ እዩ እቲ ኣዳብ ደለዎ ብዛዕባኡ ኣብቲ ዝሓለፈ ደርሲ ወሲድና። ሎማዓንቲ ድማ ምስኡ ኩሉ ጽሬት ስለ ዝኾነ እዚ እስልምና፣ ዲን ኣጠሃራ እዩ እዚ ዲን ኣልእስላም። ዲን ኣልእስላም ናይ ጽርየት ዲን እዩ። ከምኡ ስለ ዝኾነ ቅድሚ ናብ ረቢ ስብሓንሁ ወተዓላ ምቕራብካ፣ ከምኡ እውን ምስ ኣሕውስ ኣቢልና ናብ ደቂ ሰባት ቅድሚ ምቕራብካ ከመይ ዓይነት ኣገባብ ክህልወካ ከም ዘለዎ ይምህረና እዚ ዲን እዚ ማለት እዩ። ስለዚ ሎማዓንቲ ንወስዶ ደርሲ እንታይ ክኸውን እዩ? ብዛዕባ ሱነን ኣልፊጥራ። እንታይ ማለት እዩ ሱነን ኣልፊጥራ? ኣላህ ጀለ ወዓላ፣ ረቡና ስብሓንሁ ወተዓላ ንደቂ ሰባት ኣብ ሓደ ነገር ፈጢርዎም። እቲ ፍጥረት እቲ ድማ እንታይ ማለት እዩ? እዚ ፍጥረት እዚ ነፍሲ ትቐበለቶ፣ ትኽክል ድኾነ ነገር፣ ያዕኒ ገለ ገለ ነገራት ኣለዎ ደቂ ሰባት ከምዚ ግበሩ እንድሕር ደኣ ኢልካዮም፣ ወይ ድማ ከምዚ ፈጽሙ እንድሕር ደኣ ኢልካዮም ይስንብዱ እዞም ሰባት እዚኣቶም፣ ኢላ እቶም ፊጥራ ናቶም እተቐየረት ዝኾነት፣ እታ ፍጥረት ናቶም እተቐየረት ዝኾነት ሰባት ጥራሕ ማለት እዮም። ንኣብነት ክብለኩም፣ ሕጂ ከምዚ እዚ ዓለም ዝነብሮ ዘሎ፣ ብዛዕባ ሕማም ናይ ኮሮና ማለት እዩ። እንታይ እዩ እቲ ሽግር እቲ ኣምጽእዎ እንድሕር ደኣ ኢልና፣ እዞም ሰባት እዚኣቶም ወጥዋጥ ስለ ዝበልዑ ማለት እዩ። መን እዮም? እዞም ቻይናውያን ማለት እዮም። ገለ ገለ ኢሎም ካብቲ ብልዒ ናቶም ካብኡ እዩ ተበጊሱ እቲ ሕማም እቲ ኢሎም ማለት እዮም። ሕጂ ድኾነ ሰብ ብጀካቶም ቻይናውያን ንዕኡ በላዕቲ ዝኾኑ፣ ንዓ ወጥዋጥ ብላዕ እንድሕር ደኣ ኢልካዮ እንታይ እዩ ድብለካ? ነብሱ ዕሽሽ ይብሎ ማለት እዩ። ከይፈርሕ፣ እቲ ነብሱ ሲ ባህ ኣይብሎን፣ ገለብለብ ይብል ማለት እዩ እቲ ነብሱ። ከዛሊክ፣ ንምሳሌ ስለ ዝኾነ፣ ማዕለሽ ኣሕዋተይ ክጠቕሶ፣ ሓደ ሰብ እንድሕር ደኣ ጠበቕ ብላዕ እንድሕር ደኣ ኢልካዮ፣ ወይ ሰርሱር፣ እዚ ሓሰኻ ናይ መሬት ማለት እዩ፣ ወይ ድማ ኣንጭዋ ብላዕ እንድሕር ደኣ ኢልካዮ፣ እንታይ ይኸውን? ይስንብድ፣ እቲ ነብሱ ቀጥቀጥ ይብሎ ማለት እዩ። ሊኣኑ እታ ፍጥረት ኣይትቕበሎን ስለ ዝኾነት ማለት እዩ። ኢዘን ኣላህ ስብሓነሁ ወተዓላ ፈጠረ ነፍስ ዓላ ሸይእ፣ ኣብዚ ጉዳይ እዚ ሕጂ ንዛረበሉ፣ ኣብኡ ፈጢርዋ ነዛ ነፍሲ እዚኣ። እታ ነፍሲ ድማ እንታይ ገይርዋ? ተቐባሊት ገይርዋ ነዚ ጉዳይ እዚ። እንታይ ስለ ዝኾነ? ጽሬት ስለ ዝኾነ፣ ኣማዕራጊ ስለ ዝኾነ፣ እቲ ጉዳይ እቲ ጽፈት ስለ ዝኾነ፣ እዚ ነገር እዚ ቅቡል ኮይኑ ናብታ ነፍሲ ማለት እዩ። እንታይ ተባሂሉ ተጸዊዑ? ሱነን ልፊጥራ፣ ያኒ ሱነን ናይ እስልምና፣ መንገዲ ናይ እስልምና፣ መንገዲ ናይ ፍጥረት፣ እቲ ረቢ ስብሓንሁ ወተዓላ ብትኽክል ዝፈጠሮ ነገር ናቱ ስለ ዝኾነ ብኸምዚ ሽም ተጸዊዑ ማለት እዩ። ጠይብ፣ እዚ ሱነን ልፊጥራ እዚ እንታይ እዩ? ሱነን ልፊጥራ ኣነቢይ ሰለላሁ ዐለይሂ ወሰለም ኣብ ሓዲስ ኣቢ ሁረይራ ረዲየላሁ ዐንሁ ወኣርዳህ ኣብ ሰሒሐይን ኣብ ቡኻሪ ኣብ ሙስሊም ድመጸ ሓዲስ እንታይ ኢሎም ኣነቢይ ሰለላሁ ዐለይሂ ወሰለም ኢሎሙና፣ ቃለ ረሱሉላሂ ሰለላሁ ዐለይሂ ወሰለም ኣልፊጥረቱ ኸምስ ኢሎም። እዚ ሱነን ልፊጥራ ዝበሃል ሲ ሓሙሽተ ነገራት እየን ኢሎሙና ነቢ ዐለይሂ ሰላቱ ወሰላም። ንሳተን እንታይ እየን ኢሎም? ኣልኺታን ኢሎም ሓደ፣ ኣልእስትሕዳድ ኢሎም ክልተ፣ ቀስ ኣሻርብ ኢሎም ሰለስተ፣ ወነትፍ ልእብጥ ኢሎም ኣርባዕተ፣ ወተቅሊም ኣልኣዛፍር ኢሎም ሓሙሽተ። እዚአን ዘን ሓሙሽተ ነገራት እየን ማለት እየን። እዚኣተን ክንገልጸን ኢና ቢሓውሊላሂ ስብሓነሁ ወተዓላ። ጠይብ፣ ንሳተን እንታይ እየን? እታ ቀዳመይቲ እንታይ ኢሎም ማለት እዮም? ኢሎም ኣልኺታን ኢሎም። ኺታን ሚን ሱነን ልፊጥራ እዩ። ኺታን ሚን ሱነን ልፊጥራ እዩ። ያ ሰላም! እንታይ ማለት እዩ ኺታን ኣሕዋተይ? ኺታን ማለት ምኽንሻብ ማለት እዩ። እዚ ካብቲ ደቂ ሰባት እተቐበልዎ ማለት እዮም። ጽርየት ስለ ዝኾነ፣ ጽፈት ስለ ዝኾነ ደቂ ሰባት ተቐቢሎሞ ኣብ ሃገርና ኣብ ኩሉ ድትግበር እዩ ማለት እዩ። መዓ እኑ ደቂ ሃገርና እስላማይ ወይ ድማ ክስታናይ ይኹን ኩሉ ይትግብሮ ማለት እዩ። ብረغም እቶም ናይ ቀደም ዝነበሩ ወይ ድማ ኤሮባውያን ኣብዚ እዋን እዚ ማለት እዮም፣ እቶም ነሳራ ነዚ ጉዳይ ኣይትግብርዎን እዮም። መን እዮም ነዚ ዝትግብርዎ ነይሮም? ቀደም ኣብ መዲና ነቢ ሰለላሁ ዐለይሂ ወሰለም ምስ መፁ ናብ መዲና ኺታን ዝገብሩ ዝነበሩ፣ ምኽንሻብ ዝገብሩ ዝነበሩ ሰባት መን እዮም? ሙስሊሚንን ከምኡ እውን የሁድን እዮም ነይሮም ማለት እዩ። እንተ እቶም ነሳራ ግን ኣብቲ እዋን እቲ ኣይፍጽሙን እዮም ነይሮም ማለት እዩ። ላኪን ከምዚ ንርእዮ ማለት እዩ ኣብ ሃገርና፣ ኣብዚ እዋን እዚ ወይ ኣብ ዝሓለፈ እዋን ከምቲ ዝርእዮ ዝነበርና እስላም ይኹን ክስታን ይፍጽምዎ እዮም። እዚ ጉዳይ እዚ፣ እዚ እንታይ እዩ ማለት እዩ? ሱነን ልፊጥራ ተባሂሉ ይጽዋዕ። ጠይብ፣ ወዲ ተባዕታይ ንኽኽንሸብ ኣብ እስልምና ዋጅብ እዩ፣ ግድን እዩ። ወዲ ተባዕታይ እንዳዓበየ እንዳረኣኻዮ እንከለኻ ከይተኸንሸበ ክትገድፎ ኣይፍቀድን እዩ። እንታይ ደኣ እዩ? ምስ ተወለደ እቲ ዝበለጸ ኢሎም ዑለማ ኣብ ሻውዓይ መዓልቲ ምስቲ ስማያ ከምቲ ዝብልዎ ማለት እዮም። እቲ ሓቂ እንታይ እዩ ዝበሃል ማለት እዩ? ምስቲ ዓቂቃ እዩ ዝበሃል። እቲ ዓቂቃ እንታይ ማለት እዩ? እቲ ትሓርደሉ ሕርዶ ነቲ ውላድ እቲ ማለት እዩ። ንወዲ ተባዕታይ ይኹን ንጓል ኣንስተይቲ ወዲ ተባዕታይ ድሕረደሉ ኣለዎ፣ ከምኡ እውን ጓል ኣንስተይቲ ድሕረደላ ኣለዋ ማለት እዩ። ኢዘን ኣብቲ ዝሕረደሉ እዋን እዚ ቆልዓ እዚ እንታይ ትገብረሉ ማለት እዩ? ኺታን ትገብረሉ። እቲ ዝበለጸ ኢሎም ዑለማ ኣብዚ እዋን እዚ ኢሎምና ማለት እዮም። ጀሚል። ካብኡ እንድሕር ደኣ ሓሊፍዎ ኣብ ዝኾነ እዋን ይዕበይ ይንኣስ እዚ ሰብ እዚ ኣብቲ ዝሓለፈትሉ እዋን እንታይ ክገብር ኣለዎ? ኺታን ክገብር ኣለዎ፣ ክኽንሸብ ኣለዎ ወዲ ተባዕታይ። ንዕኡ ንምንታይ? ዋጅብ ስለ ዝኾነ እዚ ጉዳይ እዚ ማለት እዩ። ነቢዩላህ እብራሂም ዓለይሂ ሰላቱ ወሰላም ምስ ዓበዩ ረቢ ስብሓነሁ ወተዓላ እዚ ጉዳይ እዚ ጽሬት ስለ ዝኾነ ገለ እንታይ ኣዚዝዎም ማለት እዩ? ግድነት እዩ ንደቂ ተባዕትዮ እሞ እንታይ ግበር? ኺታን ግበር ኢልዎም። ኺታን ገይሮም ምስ ዓበዩ ነቢዩላህ እብራሂም ዓለይሂ ሰላቱ ወሰላም። ጀሚል። ብድሕሪኡ እንታይ ንዝክር? ደቂ ኣንስትዮ ኸ ዝብል ሕቶ እንድሕር ደኣ መፅዩ ኢሎም ዑለማ፣ ደቂ ኣንስትዮ ኢሎም መክሩማ እዩ ንዓኣተን ኢሎም፣ ንዓኣተን ክብረት እዩ ኢሎም። እንታይ ማለት እዩ? ንሳተን ንኽኽንሸባ ደቂ ኣንስትዮ ክብረት እዩ ንዐአን ኢሎም ማለት እዩ። ማለት እንታይ ማለት ኣይኮነን? ዋጅብ ኣይኮነን፣ ግድን ኣይኮነን። ከም መን? ከምቶም ደቂ ተባዕትዮ ኢሎም ዑለማ ማለት እዮም። ከምቶም ደቂ ተባዕትዮ ግድን ኣይኮነን ኢሎምና ማለት እዮም። ኢዘን ንደቂ ኣንስትዮ መክሩማ እዩ። ወሊዛሊከ ነቢይ ሰለላሁ ዐለይሂ ወሰለም እንታይ ኢሎም ማለት እዮም? ሓንቲ ካብተን ቤተሰቦም እንታይ ትገብር ነይራ ማለት እያ? ትኽንሽብ ነይራ። ነታ ውላድ ናታ ወይ ድማ ነታ ውላድ ናታ ትኽንሸብ ነይራ ኣብቲ እዋን እቲ። እንታይ ኢሎማ ነቢ ዓለይሂ ሰላቱ ወሰላም? እንታይ ግበሪ? ከንሽብያ ግን ንእሽተይ ውሰዲ፣ እንታይ ኣይትግበሪ፣ ያኒ ኩሉ ኣይትሓግሕግዮ ኢሎማ ማለት እዩ። ኩሉ ኣይትሓግሕግዮ ኢሎማ። ኢዘን ንደቂ ኣንስትዮ ከምቲ ኣብ ገለገለ ሃገራት ትግበር ዘይኮነ፣ ሕማቕ ብሂል ዘለዎም ሃገራት ኣለዉ ማለት እዩ። ጎረባብቲ ሃገራት ናትና ማለት እዩ፣ ብዘይ ምጥቃስ ሽሞም። እዚኣቶም ሳይ ዝበሃል፣ ብሕጊ ናይቶም እውን ዋላ ናይቲ ዓዲ ሕጊ እውን ድኽልክሎ ማለት እዩ። ግን ኣብቲ ሕብረተሰብ ከም ብሂል ተባሂሉ ይትግበር ማለት እዩ። ፊርዖን ወይ ድማ ፊርዖኒ ዝበሃል እንታይ ኣለዎ? ኺታን ኣለዎም ወይ ድማ ምኽንሻብ ኣለዎም። እዚ እንታይ እዩ? ብመርፍእን ፈትልን ገይሮም ወይ ድማኒ ብጥባሕ ገይሮም ጠቢሖም እንታይ ይገብሩ? ነቲ ሕፍረት ናይዛ ጓል ኣንስተይቲ እዚኣ ዳርጋ መብዛሕቲ ጁዙእ ናቱ፣ ክፋል ናቱ የጣብቕዎ ማለት እዮም፣ ይዓጽውዎ። ጠብዓን እዚ ሕማቕ ባህሊ ናይዞም ሰባት እዚኣቶም እስልምና ደይ ኣዘዞ፣ በል ኣንጻር እስልምና ዝኸይድ ጉዳይ እዩ እዚ። እዞም ሰባት እዚኣቶም ነዛ ጓል እዚኣ ኣብ ሕማቕ ከይትወድቕ ምእንቲ ገለገለ ስቕ ኢልካ ሙበሪራት እንታይ ማለት እዩ? ምኽንያታት ኣብ ሓንጎል ደይኣቱ ምኽንያታት ገይሮም ነዛ ጓል ኣንስተይቲ ኣብ ኣዝያ የውርድዋ። በል ክንደይ ደቂ ኣንስትዮ ኣለዋ እንታይ ማለት እየን? እዘን ደቂ ኣንስትዮ እዚኣተን ኣብ ጸገም ድወርዳ ክወልዳ እንከለዋ ማለት እዩ። መብዛሕቲ እዘን ሃገራት እዚኣተን ግድነት ኦፕሬሽን ክገብራ ኣለወን። ንምንታይ? እቲ ቦታ ቆልዓ ድወጸሉ እንታይ ስለ ዝኾነ፣ ጸቢብ ስለ ዝኾነ፣ እዘን ሰባት እዚኣተን ግድነት ኣብ ኦፕሬሽን ይግደዳ ማለት እዩ። እዚ ኩሉ እዚ እቲ ባህሊ፣ ሕማቕ ባህሊ ናቶም ደምጽኦ ንዞም ሰባት እዚኣቶም። ኢዘን ጓል ኣንስተይቲ ኣብ እስልምና እንታይ ማለት እዩ? ንዓኣ ምኽንሻብ መክሩማ እዩ፣ ክብረት ንዓኣ እዩ። እንተ ደኣ ከንሺብካያ ጽቡቕ፣ እንተ ዘይከንሺብካያ ዘገድደካ የብልካን። እንተ ወዲ ተባዕታይ ግን ከምቲ ዝጠቐስናዮ እንታይ እዩ? ንዕኡ ግድን እዩ ክኽንሸብ ኣለዎ ማለት እዩ። ንምንታይ? ወዲ ተባዕታይ ድሕር ደኣ ሸይኑ እቲ ሽንቲ ናቱ ኣብቲ ቦታ፣ ኣብቲ ጊላፍ ናይቲ ቆርበት ዝተርፍ፣ ከይተኸንሸበ ዝተርፈሉ ቦታ ኣብኡ ስለ ዝመልእ እንታይ ይኸውን ማለት እዩ? ሓሳኹ ይእክብ፣ ርስሓት ይእክብ። እዚ ድማኒ ሕማም ንዝወዲ ሰብ እዚ የጋጥሞ ብኡ እውን ንደቂ ሰባት እውን ክሕምም ይኽእል እንድሕር ደኣ ተመርዕዩ እዚ ሰብ እዚ ማለት እዩ። ጠይብ። ብድሕሪ እዚ እንታይ ኢሎምና ነቢ ዓለይሂ ሰላቱ ወሰላም? ኣልእስትሕዳድ ኢሎምና። ኣልእስትሕዳድ እንታይ ማለት እዩ መሲልኩም ኣሕዋተይ? ሓልቅ ሻዕር ልዓና ማለት እዩ። ማለት ኣብ ሕፍረትካ ዘሎ ጸጉሪ ንዕኡ ምስዳድ ማለት እዩ። ያ ሰላም! እዚ እውን ጽሬት እዩ ማለት እዩ። እዚ እስልምና ደምጽኦ ወይ ድማ ነቲ ፊጥራ ረቢ ስብሓንሁ ወተዓላ ንደቂ ሰባት ቅቡል ዝገበሮ ነገር ማለት እዩ። ኢዘን እንታይ ኣይገብርን እዩ? ልክዕ ከምዞም እንስሳታት ወይ ድማ እዞም ናይ በረኻ ሰባት ኣለዉ። እዞም ሰባት እዚኣቶም ዝኸድኖም ክዳን ስለ ዘይብሎም ልክዕ ከም እንስሳ እቲ ጨጉሪ ይገድፍዎ። እንታይ ማለት እዮም? እቲ ሕፍረት ናቶም ምእንቲ ክሽፍነሎም። እዚ ግቡእ ኣይኮነን፣ ሙኻልፍ ልልፊጥራ እዩ። እቲ ፊጥራ እንታይ እዩ ክኸውን ዝግባእ ማለት እዩ? እቲ ጸጉሪ እቲ በብእዋኑ ክለግስ ክጸሪ ኣለዎ። ንምንታይ? እቲ ቦታ እቲ ሽፉን ቦታ ስለ ዝኾነ፣ ናይ ረሃጽ ቦታ ስለ ዝኾነ፣ እንታይ የምጽእ ማለት እዩ? ሕማም ከምጽእ ስለ ዝኽእል እዚ ቦታ እዚ እንታይ ማለት እዩ? ክትጸሪ ከም ዘለካ፣ ክትጸፍፍ ከም ዘለካ ኣብዚ ቦታ እዚ። እዚ እውን ሓደ ካብ ምንታይ እዩ? ካብቲ ሱና ሚን ሱነን ኣልፊጥራ እዩ ማለት እዩ። ጠይብ። ካብዚ ሓሊፍና እታ ሳልሰይቲ እንታይ ኢሎምና ነቢ ዓለይሂ ሰላቱ ወሰላም? ቀስ ሸዋርብ ኢሎምና። ቀስ ሸዋርብ እንታይ ማለት እዩ? እዚ ብትግርኛ እንታይ እዩ ዝበሃል ሻርብ እዚ? ንሕና ከም ልማድ ኣብቲ ቀደም ማለት እዩ፣ ሕጂ እንድዒ እንታይ ይበሃል ኣይፈልጥን፣ ባፌቶ ብልዎ ነይሮም መስለኒ እዚ ቦታ እዚ። እዚ ቦታ እዚ እንታይ ክትገብሮ? ክትቅምቅሞ ማለት እዩ። ክትቅምቅሞ። ገለ ዑለማ ኢሎም ሓልቅሁ መክሩህ ኢሎም፣ ክትላጽዮ መክሩህ ኢሎም። ግን እንታይ ክትገብሮ ኢሎም? ንዕኡ ክትቅምቅሞ፣ ክትኸፍፎ። ገለ ሰብ ወይ ገለ ገለ ያኒ ኣብ ስእሊ ክትሪኦም ከለኻ እንታይ ይገብር ማለት እዩ? ክሳብ ዝኣፉ ድኣቱ ይገድፎ ማለት እዩ። እንዳተዛረበ እንከሎ ጁዙእ ናይቲ ኣፍ ናቱ ይኸውን። እዚ ሰብ እዚ፣ እዚ ቦታ እዚ እንድሕር ደኣ ደይጸርዩ፣ ያኒ እዚ ሰብ እዚ ንፋጥ ክንፍጥ እዩ። እቲ ንፋጥ እቲ ምስኡ ክእከብ እዩ፣ ምስኡ ተኣኪቡ ናብ ኣፉ ክኣትው ይኽእል እዩ። እዚ እንታይ ከምጽኣሉ እዩ? ነዚ ሰብ እዚ ሕማም ከምጽኣሉ ይኽእል እዩ። ካልኣይ እንታይ ኣለና? እዚ ድማኒ ወጅህ ናይቲ ሰብ እቲ ኣስለን ክትሪኦ እንከለኻ እንድሕር ደኣ መሊኡ እቲ ገጹ በዚ እቲ ባፌቶ ናቱ ወይ ድማ እቲ ሻርብ ናቱ መልክዕ ናቱ ይቕይሮ፣ እቲ ያኒ እንታይ ይኸውን ማለት እዩ? ካብቲ ዝግባእ የርሕቆ ማለት እዩ። ስለዚ ንዕኡ ንኽትሰዶ እንታይ ኮይኑ ማለት እዩ? እዚ ምን ሱነን ልፊጥራ፣ እቲ ፍቱው ኣብ እስልምና ዝኾነ ነገር ኮይኑ እዚ ጉዳይ እዚ ማለት እዩ። ያ ሰላም። ጠብዓን ከምቲ ዝበልኩኹም ምልጻዩ እንታይ ኢሎም ገለ ዑለማ፣ ያኒ እንታይ ክኸውን ኣለዎ ኢሎም፣ ያኒ መክሩህ ይኸውን ኢሎምና ማለት እዮም። ኣማ ኣለሕያ፣ እንተ ለሕያ ግን ጭሕሚ ግን እዚ መልክዕ ናይ ወዲ ተባዕታይ እዩ። ከምቲ ዝበለቶ እሙና ዓኢሻ ረዲየላሁ ዓንሃ ወኣርዳሃ እንታይ ኢላ? ሱብሓነ ለዚ ጀመለ ሪጃል ብሊሓ ወጀመለ ኒሳእ ብሽዑር ኢላ፣ ኣው ብሻዕር ኢላ። እቲ ረቢ ስብሓንሁ ወተዓላ ሲ ጽፉፍ ዝኾነ ረቢ ስብሓንሁ ወተዓላ ንዕኡ ንጽህና ዝግብኦ ዝኾነ ጎይታ ትብል ስብሓንሁ ወተዓላ ትብል ንደቂ ሰባት ሲ ከመይ ገይሩ ኣመልኪዕዎም? ንደቂ ተባዕትዮ ብጭሕሚ ኣመልኪዕዎም ኢላ፣ ንደቂ ኣንስትዮ ብጨጉሪ ኣመልኪዕወን ኢላ ማለት እዩ። ተኸየሉ ኣንጻር ትትኸውን ነይሩ፣ ወዲ ተባዕታይ ጨጉሩ የንውሕ ላኪን ጭሕሚ ደይብሉ እንትትኸውን፣ ጓል ኣንስተይቲ ጭሕሚ ዘለዋ እንትትኸውን፣ ላኪን ካብቲ ሕክማ ናቱ ረብና ስብሓነሁ ወተዓላ ለቀድ ኸለቅና ልኢንሳነ ፊ ኣሕሰኒ ተቅዊም ድበሎ ረብና ስብሓነሁ ወተዓላ፣ ንደቂ ሰባት ሲ ኣብቲ ጽቡቕ ኣፈጣጥራ ኢና ፈጢርናዮም ድበለ፣ ደቂ ኣንስትዮ እንታይ ገይርወን? ያኒ ጨጉረን ነዊሕ ብዘይ ጭሕሚ ገይርወን፣ ወዲ ተባዕታይ ድማ ጨጉሩ ሓጺር እንታይ ገይርዎ? ጭሕሚ ደለዎ ገይርዎ ረብና ስብሓነሁ ወተዓላ። እዚ ድማ መልክዕ እዩ። ምስዳዱ ምልጻይ ጭሕሚ ሙሓረም ንወዲ ተባዕታይ፣ ወዲ ተባዕታይ ጭሕሙ ክላጺ ሙሓረም እዩ። እዚ ነቢ ዓለይሂ ሰላቱ ወሰላም ኣብ ብዙሕ ኣሓዲስ ኢሎምና። እንታይ ኢሎም? እዕፉ ሊሓ ወቀሱ ሸዋርብ ኢሎምና። እቲ ልሕያ ናትኩም እንታይ ግበርዎ? ግደፍዎ፣ ወፍሩሁ ኢሎም፣ ግደፍዎ፣ ይዕበይ ይብዛሕ ኢሎምና ነቢ ዓለይሂ ሰላቱ ወሰላም። መልክዕ ናይ ወዲ ተባዕታይ ማለት እዩ። ወእሽ ወቅሱ ኣሸዋርብ ኢሎምና። እቲ ሸዋርብ ድማ እንታይ ግበርዎ? ያኒ ቀምቅምዎ ኢሎምና ኣነቢ ሰለላሁ ዓለይሂ ወሰለም። ስለዚ እዚ ድማ ሓደ ካብ ምንታይ እዩ? ሓደ ካብቲ ሱነን ኣልፊጥራ እዩ ማለት። ገለ ገለ ሰባት ከምቲ ንሪኦም ኣሕዋተይ፣ ያኒ ነስኣል ኣላህ ስብሓነሁ ወተዓላ ኣን የቱብ ዓለይና ወዓለይሂም፣ እንታይ ኣይግደሱን፣ ብዛዕባ ናይ ልሕያ ኣይግደሱን። እቲ ጉዳይ እቲ ሓራም ምዃኑ ደይፈልጥዎ ክኾኑ ይኽእሉ። እንድሕር ደይፈልጥዎ ኮይኖም ክፈልጥዎ ከም ዘለዎም፣ እቲ ዝግባእ ወዲ ተባዕታይ ጭሕሙ ክገድፍ እዩ ደለዎ። እቲ ናቱ ባፌቶ ናቱ ድማ እንታይ ክገብር ኣለዎ? ያኒ ቀሶ ክገብሩ ኣለዎ ማለት እዮም። ነቢ ዓለይሂ ሰላቱ ወሰላም እንታይ ገይሩ ማለት እዩ? ሓደ ግዜ ደቂሶም እንከለዉ ወይ ድማ ኣብ መዲና እንከለዉ መን ተላኢኹ መጺእዎም? ካብ ቢላድ ሩም ሓደ መልእኽተኛ መጺእዎም፣ መልእኽቲ ሒዙ። ሕጂ ምስ መጸ፣ ወይ ካብ ቢላድ ኣልመጁስ፣ ዓፍወን፣ ካብ ቢላድ ኣልመጁስ፣ ካብቶም መጁስ ናይ በዓል መጁስ ዝነበርዎ ደውላ ፋርስያ ዝነበረቶ እዋን፣ ካብኡ ተላኢኹ መጺእዎም ነቢ ዓለይሂ ሰላቱ ወሰላም። ምስ መጸ እንታይ ይብሎም ነቢ ዓለይሂ ሰላቱ ወሰላም? ተዛሪብዎም፣ እቲ መልእኽቲ ናቱ ኣብጺሑሎም። ምስ ረኣይዎ ነቢ ዓለይሂ ሰላቱ ወሰላም ኣይፈተውዎን። ሰብ እዚ እቲ ገጹ ናቱ፣ እቲ ኣገባብ ናይቲ ኣከዳድና ናቱ፣ ኣገባብ ናይቲ ገጽ ናቱ ባህ ኣይበሎምን። ንምንታይ? እዚ ሰብ እዚ እንታይ እዩ ነይሩ? እቲ ባፌቶ ናቱ ወይ ድማ እቲ ሻርብ ናቱ፣ ሸዋርብ ናቱ እንታይ እዩ ነይሩ? ነዊሕ ነይሩ። ኣብዚ እዋንና ሕጂ ጠብዓን ምቅድዳም ተገይሩሉ ከማን፣ ዓመታዊ ምቅድዳም ዝገብሩ ኣለዉ። ብኸምኡ ዝነውሐ ናቱ ሻርብ ናቱ ወይ ዝነውሐ ወይ ዝጸበቐ ወይ ኣቀማቕማ ናቱ ገለ ከምዝታት ምንታይ ሽሙ ተገይሩሉ። እዚ ኩሉ እዚ እንታይ ማለት እዩ? ሙኻልፍ ሊሱነን ኣልፊጥራ እዩ። ፈነቢ ዓለይሂ ሰላቱ ወሰላም መን ኣመረካ ቢሃዛ ኢሎሞ። መን እዩ ኣዚዙካ በዚ? ሃል ኣመረካ ረቡክ ኢሎሞ። ያኒ እቲ ንጉስ ናትካ ድዩ ከምዚ ግበር ኢሉካ ኢሎሞ ነቢ ዓለይሂ ሰላቱ ወሰላም። ፈእንታይ ኢሎም ማለት እዮም? ላኪን ንዓይ ኢሎም ነቢ ዓለይሂ ሰላቱ ወሰላም ንዕኡ ይዛረብዎ። ንዓይ ግን ረቢ ዝኣዘዘኒ እንታይ ኢሎሞ? ኣን ኣዕፊ ሊሓ ወኣቁሰ ሻርብ ኢሎሞ። ንዓይ ዝኣዘዘኒ ጎይታይ ግን እንታይ ገይሩኒ እንቲሉኒ፣ እቲ ልሕያ ናትካ ግደፎ፣ መልክዕ ናይ ደቂ ተባዕትዮ እዩ፣ እቲ ሻርብ ናትካ ድማ እንታይ ግበሮ፣ ኸፍፎ ኢሉኒ ኢሎም ንዚ ሰብኣይ እዚ ተዛሪቦም ማለት እዩ። ሊዛሊክ እዚ ካብቲ እንታይ ማለት እዩ? ካብቲ ሱነን ኣልፊጥራ እዩ። ጠይብ፣ ብድሕሪኡ እንታይ ኣለና ማለት እዩ? ወነትፍል እበጥ። እዚ ድኽእሎ ሰብ ይደሊ፣ ድሕር ዘይተኻእሉ ናቱ እውን እንታይ ኣለዎ ማለት እዩ? ሓል ናቱ ኣለዎ። ነትፍል እበጥ እንታይ ማለት እዩ መሲልኩም ኣሕዋተይ? እቲ ዝበለጸ ይብሉ፣ ኣልእበጥ ኣወለ እንታይ ማለት እዩ? ትሽትሽ ማለት እዩ። እቲ ዝበለጸ ናይ ትሽትሽ፣ ኣብ ትሽትሽና ዝርከብ ጸጉሪ ንዕኡ ንኽተልግሶ፣ እቲ ዝበለጸ ይብሉ እንታይ ክትገብሮ ኢሎም ዑለማ? ነትፍ ክትገብረሉ ኢሎም። ነትፍ እንታይ ማለት እዩ? ክትምንጽጎ ኢሎም። ከምዚ ጌርካ ክትምንጽጎ ኢሎም። ጠብዓን የሕምም እዩ ማለት እዩ እቲ ነገር እቲ። ላኪን እቲ ዝበለጸ ንዕኡ ነቲ ቦታ እቲ ሓታ ንጥዕናኻ ድዩ ወላ ነቲ ቦታ ዝያዳ ንኽጸሪ ድዩ ገለ እንታይ ይብሉ? እዚ እቲ ዝበለጸ ክሰዲ። ጠብዓን እቶም ውሑድ ዘለዎም ጸጉሪ ናቶም ኣብ ትሽትሽ ናቶም እዚኣቶም ያኒ ንዓኣቶም ይፈኽሰሎም ዝያዳ፣ ላኪን እቲ ብዙሕ ዘለዎ ምናልባት ዝያዳ የሕምሞ። ጠብዓን እንድሕር ዘይተኻኢሉ፣ እንድሕር ደኣ ዘይተኻኢሉ ንስኻ ነትፍል እብጥ ክትገብር እንድሕር ዘይትኽእል ኮንካ፣ ብዝኾነ ጌርካ ክትሰዶ ትኽእል ኢኻ ማለት እዩ። ያኒ መሰለን በዚ ሕጂ ሙዚል መጺኡ ዘሎ ገለገለ ክሬማት ኣሎ፣ እንድሕር ደኣ ኣብኡ ቀሚጥካዮ እንታይ ዝገብር ማለት እዩ? ጠቕላላ እንታይ ዝገብሮ? ያኒ ንዕኡ ደልግሶ ማለት እዩ። ከዛሊክ ኣብ ቀደም እዋን ይጥቀሙ ነይሮም፣ ከምዚ ጀስ ገለ ይብሉ ነይሮም፣ ትጥቀመሉ ኖራ ዓይነት ገለ ይገብርሉ፣ ንዕኡ እንታይ ዝገብሮ ማለት እዩ? ኣሕሪሩ ንዕኡ ደውድቆ ገለ ከምስታት ነይርዎም። ኣልሙሂም ብኣይ ጠሪቃ፣ ብዝኾነ መንገዲ እዚ ናይ ትሽትሽና እንታይ ማለት እዩ? ናይ ትሽትሽና ጸጉሪ ክግደፍ የብሉ፣ ክስደድ እዩ ዘለዎ። እዚ ድማ እንታይ ማለት እዩ? ከምቲ መጀመርያ ዝበልናዮ ጽርየት እዩ ኣሕዋተይ። سبحان الله፣ ያኒ ሱነን ልፊጥራ ከማን ተባሂሉ እቲ ሽም ናቱ። ሱነን ኣልፊጥራ ተባሂሉ፣ ያኒ ናይ ጽርየት ሱነን ኮይኑ ማለት እዩ። እዚ ናይ ፍጥረት ደቂ ሰባት ባህ ድብሎም ነገራት ተባሂሉ ተጸዊዑ ማለት እዩ። ፈእዚ ክጸሪ ኣለዎ፣ ክስደድ ኣለዎ፣ ክግደፍ የብሉን። ገሊኡ ሰብ በዚ ዘይግደስ ብዙሕ ሰብ ኣሎ ኣሕዋተይ። ያኒ ምስኡ ኮፍ ክትብለሉ ዘይትኽእል እዋን ትበጽሓሉ እዋን ኣሎ። ንምንታይ? ብምንታይ እዩ ማለት እዩ? ብዓደም ነዛፈቲሂ፣ ጽርየት ስለ ዘይከታተል፣ ጽርየት ስለ ዘይግደስ ብዙሕ፣ እቲ ምህላው እዚ ጸጉሪ እዚ ድማ ዝያዳ ንምንታይ እዩ ማለት እዩ? እቲ ረሃጽ ናብኡ ምስ ተኣከበ እንታይ ይገብር ማለት እዩ? ዝያዳ ጨና ንኸውጽእ ወይ ርስሓት ንኸውጽእ፣ ያኒ ጠንቂ ይኸውን እዚ ጉዳይ እዚ ማለት እዩ። ከምኡ ካብ ኮነ እንታይ ክትገብር ኣለካ ማለት እዩ? ሱነን ልፊጥራ ስለ ዝኾነ ከተልግሶ ይግብኣካ ማለት እዩ። ጠይብ፣ ካብዚ ሓሊፍና ድማ እንታይ ኣለና ማለት እዩ? ከምቲ ነቢ ዓለይሂ ሰላቱ ወሰላም ዝበሉና፣ ወተቅሊም ኣልኣዛፍር፣ ተቅሊም ኣልኣዛፍር፣ ያኒ ጽፍርኻ ድማ ክትሰድድ ኢሎም ኣነቢ ሰለላሁ ዓለይሂ ወሰለም። እዚ ጽፍሪ እዚ ክስደድ ኣለዎ ኢሎም ኣነቢ ሰለላሁ ዓለይሂ ወሰለም። ጽፍሪ ናይ ገሊኡ ሰብ እንድሕር ዳ ርኢኻዮ፣ ማሻኣላህ፣ ብፍላይ ደቂ ኣንስትዮ ማለት እዩ። ብፍላይ ደቂ ኣንስትዮ ኣጽፋር ናተን፣ ያኒ ውድድር ይገብራሉ ማለት እየን። ብጣዕሚ ነዊሕ ይኸውን። ጠብዓን እዚ ማ ሁ ሚን ኣልፊጥራ፣ ማ ሁ ሚን ሱነት ልእስላም፣ ካብ መንገዲ ናይ እስልምና ኣይኮነን እዚ ጉዳይ እዚ። ያኒ እንታይ ሽሙ ንክትገብር፣ ጽፍራ ከተንውሕ፣ ከምቲ ሰብ ካልእ ድገብሮ ንክትገብሮ፣ እዚ ለይሰ ሚን ሱነን ኣልፊጥራ፣ ለይሰ ሚን ሱነን ኣልፊጥራ። ኢነማ እቲ ፊጥራ እንታይ እዩ? ያኒ ክጸሪ ከም ዘለዎ፣ ክለግስ ከም ዘለዎ። ጠቢዐት ልሓል ኣጽፋር ድማ ኣብ ትሕቲ ጽፍሪ ክንደይ ርስሓት እዩ ዝእከብ ኣሕዋተይ፣ ክንደይ ርስሓት እዩ ዝእከብ። ኢድካ ድማ ኩሉ ሻዕ ንብዙሕ ነገር ኢኻ ትጥቀመላ። ኢድካ መጽረዪ ትጥቀመላ፣ መብልዒ ትጥቀመላ። ብፍላይ ጸጋም ኢድ ሕጂ ንምንታይ ንጥቀመላ? ከምቲ ዝበልናዮ እስቲንጃእ ትጥቀመላ፣ እስትጅማር ትጥቀመላ። ቦታ ርስሓት ዘለዎ ቦታ እያ ትቐርብ ማለት እዩ። ኢዘን ከምኡ ካብ ኮነ እንድሕር ደኣ ኣጽፋር ኣለዎ ኮይኑ እቲ ሰብ እሞ ብኡ ገይሩ ክጸሪ እንከሎ እንታይ ክመጽእ እዩ? ያኒ እቲ ርስሓት ኣብኡ ክእከብ ይኽእል እዩ። ነዚ ሰብ እዚ ዘይሕማሙ ከምጽኣሉ ይኽእል እዩ ማለት እዩ። ሊዛሊክ እንታይ ክገብር ኣለዎ ማለት እዩ? ክሰዶ ይግባእ። ኣማ ብጠሪቃ ኡኽራ እንድሕር ደኣ ተቅሊድ ነቶም ካልኦት ህዝብታት ከምቲ እሶም ዝገብርዎ፣ ከምቲ ደቂ ኣንስትዮ ዝገብርዎ ሞዳ ክገብር ገለመለ ከምዚ እንድሕር ደኣ ኮይኑ፣ ጠብዓን እዚ ሙኻልፍ ልኤሽ? ሙኻልፍ ልእስላም ስለ ዝኾነ፣ ተተቡዕ ሱነን ልኣኸሪን፣ ናይቶም ካልኦት ህዝብታት ሱና ምኽታል፣ ከምቲ ነቢ ዓለይሂ ሰላቱ ወሰላም ዝበልዎ፣ ለተተቢዑነ ሰነነ መን ካነ ቀብለኩም ሐዝወ ልቁዘቲ ብልቁዛ፣ ናይቶም ዝሓለፉ ህዝቢ ሱና ናቶም ተኸቲልኩም ክትከዱ ኢኹም፣ ወላ ስጉምቲ ብስጉምቲ ደድሕሪኦም ክትከዱ ኢኹም ዝበልዎ፣ ኣብኡ ከይንኣቱ ምእንቲ ንኻልኦት ህዝብታት እንታይ ክንገብር የብልና? ክንከታተል፣ ደድሕሪኦም ክንከይድ፣ መንገዶም ሒዝና ክንከይድ ኣይግብኣናን ማለት እዩ። እንታይ ደኣ እቲ መንገዲ እስልምና ድምፅኦ ንዕኡ ሒዝና ኢና ክንከይድ ድግብኣና ማለት እዩ። ጠይብ፣ ከዛሊክ ካብቲ፣ ጠብዓን እዚ ኣጻፍርቲ ወይ ድማ ዝጠቐስናዮ ኩሉ እዚ እንታይ እዩ ማለት እዩ? እንታይ፣ ክንደይ ክወሃቦ ኣለዎ? ክሳብ 40 መዓልቲ ክትገድፎ ትኽእል ኢኻ። ወቀተ ለና ነቢ ዓለይሂ ሰላቱ ወሰላም፣ ነቢ ዓለይሂ ሰላቱ ወሰላም ወቕቲ ገይሮምልና፣ እዋን ገይሮምልና፣ ክሳብ ክንደይ ዝኸውን? ክሳብ 40 መዓልቲ ዝኸውን እንታይ ንክንገብር? ንክንገድፎ ነዚ ነገራት እዚ ዝጠቐስናዮ ሱነን ልፊጥራ ኣሎ። ላኪን ካብ 40 መዓልቲ ንንየው ክትገድፎ የብልካን ማለት እዩ። ጠይብ፣ ኣህም ሸይ ከይተረስዐት ክሓልፋ ዝደሊ ካብቲ ሱነን ልፊጥራ ድማ እንታይ ኣላትና? ኣሲዋክ። እዚኣ ጽርየት እያ። እዚኣ ድማ ምስቲ ዝጠቐስናዮ ኩሉ ምስኡ ትኣቱ ማለት እዩ። ዳርጋ ምስቲ ውድእ ገለገለ ክንዝክር እንከለና ድማ ምስኡ ክትጥቀስ እያ እዛ ጉዳይ እዚኣ ማለት እዩ። ኣሲዋክ እዚ ካብቲ ሱነን ልፊጥራ እዩ። ምጽራይ ኣፍናትካ እቲ ዝበለጸ ብዑድ ኣራክ ኢሎም ወይ ድማ ብናይ ዘይቱን ኢሎም ወይ ከምዚ ዝኣምሰለ ኣለና ዕንጨታት፣ በዚ ዕንጨታት እዚ ጌርካ ኣፍካ ከተጽሪ እዚ ሱና እዩ። ሓደ ሱና። ካልኣይ ናቱ ድማ እንታይ ኣለና ኣሕዋተይ? እዚ ጉዳይ እዚ መርዳት ሊረብ ስብሓነሁ ወተዓላ። እንታይ ኢሎም? ኣሲዋክ ኢሎም ነቢይ ሰለላሁ ዐለይሂ ወሰለም መጥሃረቱን ሊልፈም ወመርዳቱን ሊረብ። ስኑ ዝምውጥ ሰብ ኣሕዋተይ ረቢ ይፈትወሉ ኢሎምና ነቢይ ሰለላሁ ዐለይሂ ወሰለም። ኣላሁ ኣክበር። ከቢድ ነገር እዩ ኣሕዋተይ እዚ። እንድሕር ደኣ ትምውፅ ኮንካስ ረቢ ይፈትወልካ፣ ረቢ ይፈትወልካ። ንረቢ ከተፍትው ኢልካ፣ ከምኡ እውን ኣፍካ ከተፅሪ ኢልካ እንታይ ክትገድፍ የብልካን? መወፅ ዝበሃል ክትገድፍ የብልካን። ወዲ ተባዕታይ ጓል ኣንስተይቲ። ነቢ ዓለይሂ ሰላቱ ወሰላም ብምሒር ምፍታዎም ንዚ መወፅ ሓታ ነቶም ኡማ ናቶምሲ ፈርዲ ከይኮኖም ከማን ይፈርሑ ነይሮም ነቢ ዓለይሂ ሰላቱ ወሰላም። እንታይ ኢሎም ነቢ ዓለይሂ ሰላቱ ወሰላም? ለውላ ኣን ኣሹቀ ዓላ ኡመቲ፣ ነዛ ኡማ ናተይ ኣብ ፀገም ከየውድቓ ከይትስእን ግድን ከይኮኖም እንዳፈራሕኩ ደኣ እምበረይ ለኣመርቱሁም ቢሲዋክ ዕንደ ኩሉ ውዱእ ኢሎም ነቢ ዓለይሂ ሰላቱ ወሰላም። ኣብ ኩሉ ውድእሲ ውድእ ክገብሩ እንከለዉ ሲዋክ ፈፅሙ፣ ሲዋክ ግበሩ፣ ስንኹም ምበልክዎም ነይረ ኢሎም ኣነቢ ሰለላሁ ዐለይሂ ወሰለም። ከምኡ እውን ኣብ ካልእ ሓዲስ እንታይ ኢሎምና? ኩሉ ሰላት ክትሰግድ እንከለኻ ሲዋክ ክትገብር ምኣዘዝኩ ነይረ ኢሎም ኣነቢ ሰለላሁ ዐለይሂ ወሰለም። ኩሉ እዚ እንታይ እዩ ዘረድኣና? እዚ ሲዋክ እዚ ኣገዳሲ እዩ። መወፅ ኣገዳሲ ነገር እዩ፣ ክግደፍ ደይብሉ እዩ። መቕረባኻ ይፈትወካ፣ ረቢ ስብሓንሁ ወተዓላ ይፈትወካ፣ ጥዕናኻ ትሕሉ፣ ስንኻ ይፀሪ፣ ኩሉ እዚ እንታይ ኣለዎ ማለት እዩ? እዚ ኩሉ እዚ ፈዋኢድ ኣለዎ ነዚ መወፅ እዚ ማለት እዩ። ያዕኒ ካብቲ ሱና ናይ ነቢ ዓለይሂ ሰላቱ ወሰላም ዝገብርዎ ዝነበሩ ገዝኦም ክኣትዉ እንከለዉ ይምውፁ ነይሮም። ካብ ድቃስ ክትስኡ እንከለዉ ይምውፁ ነይሮም። ውድእ ክገብሩ እንከለዉ ይምውፁ ነይሮም። ክሰግዱ እንከለዉ ይምውፁ ነይሮም። ኩሉ እዚ ይምውፁ ነይሮም ኣነቢ ሰለላሁ ዐለይሂ ወሰለም። لذلك እዚ ካብቲ ሱነን ናይ ፊጥራ እዩ ማለት እዩ። نسأل الله سبحانه وتعالى أن يفقهنا في الدين ويعلمنا التأويل። ድሩስ ናትና ናይ ሎማዓንቲ ደርስና ኣብዚ ወዲእና ኣለና። ኣብቲ ድመፅእ ረቢ ስብሓንሁ ወተዓላ ብሰላም ከራኽበና እንዳለመና፣ وصلى الله وسلم وبارك على عبده ورسوله محمد، والسلام عليكم ورحمة الله وبركاته። ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመፀኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን እዩ። ፊቕሂ እንታይ ማለት እዩ? እሱ ኸ እንታይ በልፀ? ዑለማ ክጅምሩ እንከለዉ ኩሎም ፉቀሃ እቲ ኪታብ ናቶም እንተ ደኣ ግንፅል ኣቢልካ መጀመርያ ኣብ ኪታብ ናይ ፊቕሂ እንታይ ኢኻ ትረክብ? ኪታብ ጠሃራ፣ ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ እሞ እቲ ሕማም እቲ ጉድኣት ከምፅኣለይ ይኽእል እዩ ነብሰይ ተተሓፂበ ወይ ውድእ ተገይረ እንድሕር ደኣ ድብል ኮይኑ ኣይግደድን እዩ ነብሱ ክሕፀብ። እንታይ ደኣ ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ፅግያት ገይሩላ። እዚ ፅግያት እዚ ደም ድወፃ ንዕኡ ድማ ደንብታት ገይሩሉ ረቡና። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ኪታብ ኣጠሃራ ነይሩ። ሎማዓንቲ ካብ ኪታብ ኣጠሃራ ወዲእና ናብ ኪታብ ኣሰላ ክንኣቱ ኢና።